سلام متعنا حبلنا خمي تصنحو زخبركم تملكتي دي دابليو انترناشنال كم تلمود وانا وقداي جميرا لهم نايلو ما عانتي زعبانا ونقال سي دياسبورا تقراي ابي العلي هزب تقراي زقبر زولو خلو مديا وخنتات كمي كاتاتلو ولو زقورو زولو قال سخن تايز مسل بفلاي ابي استفلالي ودابتات تقرني فهم دما كمني اس جي تي زولون كالو تو دابتاتن بركز زولو سراحتي دمس هزب تقراي ناخوني امزلو امو ابزي اتو من كالو زيد هسسا قايشنا عديمنا زلنا اقايشنا بعال مني يوم زولسكي بعال تو من كلالي نايم دمسو يعني تقراي قادتين عتات زعدل زي لمسو لزهاو كمنا بي اش جي تي سكوريتي اند جاستس فور تيغرايانس ويقع دهنة تنفتح ان تيغراوت بزبل وداب وكيلنا ترخيبنا سل ودعاو كنتات هاقرنا دياسبورا افتو يزلو قال سيزلو تساتفون بزملكات حسابنا نقلز سلزعدون كمنا بي اش جي تي አባላትን በቲ ሀገርና ንካለሶ ሀቢብ ዝካለሰና ዲያስፖራ ትግራይን ስም ከምስግነኩም ይፈቱ ስመይ ማህተመ ፍስሐ ይባሃል ብሶሲዮሎጂ ፒኤችዲ ዘለኒ እዩ ኣብ ማሕበራዊ ሳይንስ ዝነጥፍ እንደገና ናይ ትግራይ ኮሚኒቲ ናይ ትግራይ ማሕበረሰብ ብዝምልከት ኣተፈላለዩ ወዳበታት ሓላፍነት ወሲደ ናስራሁ ሰናሁ ምኳነ መጠን ህዝኻ ካብ ዝሓለፈ ዓመት ጀሚሩ ናይ ሰኩሪቲ ኤንድ ጃስትስ ፎር ትግራያንስ ወይ ድሕነትን ፍትሕን ትግራወት ፕረዚደንት ኮይነ ዝመርሕ ዘለኹ እየ ማለት እዩ ኤልሳ ሓጎስ ፍሮም ደበል ካሎራዶ ንሕና ክብሪ ሓበልና ኣብዚ መደብ ኣኪብኩም ስለ ግዜ ሂብኩም ዝሓብኩምና ማለት ብዓሰርተ ሓደ ዓመትን ፈረኣ ነ ካብ ኣዲስ ኣበባ ወፅእ ዳርጋ ኣብ ኣሜሪካ ኣበይ ዘ ላስት ትሪ የርስ ማለት እዩ ኣብ ብዙሕ ቦታ የተሳቲፈ ፕሮቴስት ብዙሓት ዓዲ ከይደ ነድምፂ ክኸውን ህዝብና ኣብ ዙም ይኹን ኣኼባታት ይኹን ብዙሕ ነገር ተሳቲፈ ኣብ ደንቨር ካሮራዶ ይኹን ኣብ ትግራይ ኮሚኒቲ ብጣዕሚ ስትሮንግ ኮሚኒቲ ኣለና ስለዚ ሕጂ ከዓ ብኤስጂቲ ውክልና ኣብዚ መፂና ኢና ቀሪብና ዘለና ንህዝብና ድምፅን ንከውን ማለት እዩ ይቕኒልና ኣቕላት ድምፂ ወያነ ኩልኹም ያው ስመይ ተክለ ብርሃን ገብረ ዝግኤር ወይ ከዓ ወዲ በርበር ይበሃል ነበር ተገረላየ ኣብ ኣሜሪካ ናብ 31 ዓመት ገይረ ኣለኹ ኣሶሴት ዲግሪ ሚዲሽን ካውንስለር ኣሶሴት ዲግሪ ኣለኒ ብኮምፒተር ሳይንስ ከዓ ዲግሪ ኣለኒ እንካብኡ ኣብ ናይ ማሕበር ተጋሩ ሰሜን ኣሜሪካ ናመራሕኹን ናተመራሕኹን ፀኒሐ ንዕጂ እውን ኣብዚ ናይ ኤስጂቲ ሴክሪቲ ኤንድ ጀስቲስ ኦፍ ትግራይ ኣብኡ እውን ከም ኣባልን ከም ኣባል ቦርድ ኮይኑ እውን ዝሰርሕ ካብኡ ከዓ ምስ ብሄር ፌደራሊዝም ኣካላትን ተቃውምቲ ሓይልታት እውን ከም ሪፕረዘንታቲቭ ኮይነ ንንውሕ ዝበለ ኣብ ውሽጥን ኣብ ደገን ማለት ኣብዚን ኣብ ውሽጢ ዓድን ኮይኑ እውን ነጥፍ ፀኒሐ እና ኣብዚ ናይ ሕዚ ቃልሲ ከዓ ኣባል ኤስጂቲ ኮይነ ይሰርሕ ንኩልኹም ኣጋይሽና ብሽም ተመልከቲ ድምፂ ወያነ ትግራይ እዚና ኣነመስግነኩም ክብረት ይሃበልና እሞ ያው እቲ ፈላማይ ሕቶና ክኸውን ዝኽእል ህዝቢ ትግራይ ዘለዎ ኩነታትን ንቐፃሊ መዋፅኡን እንታይ ይኸውን ትብሉ እስኪ ከም መጠን ዲያስፖራ ተጋሩ ዶክተር ማህተመ ፍስሐ እስኪ ክንጅምር ይቕኒለ እንደገና ኣብ ወፃኢ ኮይና ስለ ወድዓዊ ኩነታት ህዝቢ ትግራይ ብተፈላለዩ መረብ ሕበሬታታት ንከታተል ከም ምኳኑ መጠን ብተወሳኺ እውን ኣባላትና ናብ ትግራይ ከይዶም ናይ ከባቢያ ኣፍልጦ ሒዞም ተመሊሶም ምዝና መምርሒ መሰረት ኣብ ትግራይ ኣብ ዝዋሃን እዚ ኣብ ምንታይ ኩነታት ከም ዘላ ርዱእ
ትቡት መረጃ ኣለና ኢልና ኣክንወስድ ንኽእል። ብዚ መሰረት ብቐዳምነት ክንሪኦ ዝግበአና ብፀላእቲ ሓይልቲ ዘይተተሓዘ ነፃ ዝኾነ ኣብ ዝኾነ መሬትና ዘሎ ህዝብና ኣብ ምንታይ ኩነታት ዘሎ ንዝብል ኢና ንሪኦ። ስለዚ ናይ ውዕሊ ፕሪቶርያ መሰረት ብምግባር ብዝተፈጠረ ናይ ሰላም ሃዋሁ ኣብ ዘዋን እዚ ዝተመሓየሸ ናይ ማሕበረ ቁጠባዊ ስራሕቲ ምቅልጣፍ ከም ተጀመረ ንዕዘብ ኣለና። እንደገና በቲ ፖለቲካ መዳይ እውን ብመንግስትን ብፖለቲካ ውዳበታትን እውን ኖርማላይዝ ናይ ልዝብ ይካየድ ከም ዘሎ ንርኢ ኣለና። ውፅኢቱ ገና ኳላ ዘይተረአ ተስቤት ዝግበር እንተኾነ እውን ኣትሊስት እቲ ዝነበረ ሰበበ ስጋኣት ንሽለይ ክቃልል ዝኽእል እዩ ኢልና ንግምቶ ናይ ፖለቲካዊ ልዝብ ዝካየደሉ እዋን እዩ ማለት እዩ። ብዚ መሰረት ያው ኣብ ትግራይ ውሽጢ እቲ ህዝብና ዘሎ ኩነታት ኩልና ድዮይና ፀገም እዩ ዘሎ። ወላ ናይ ምላዕ ስራሕቲ ይጀመር ዳ እምበር ተመዛባላይ ህዝብና እንደገና መብዛሕትኡ ትግራዋይ ቁጠባዊ ተሓስዩ ኣብ ፀገም ከም ዘሎ ኢና ንሪኢ ዘለና። ብዚ መሰረት ተቀፃሊ ስራሕቲ ዘድልዩና ምኳኖም እዮም ንሪኦ። ኣብ መንጎ ተመዛበልትን ብርክት ዝበለ ህዝብናን ዝርአ ዘሎ ናይ ምግቢ ስእነት ናይ ሃለዋትና ጉድለት ብጣዕሚ መስጋኣይ ኮይኑ ንሪኦ ጉዳይ እዩ ማለት እዩ ብኣና ብወፃቢ ዘለና ዲያስፖራ። ስለዚ እዚ ፍታሕ ንክህለሉ ናይ ግድን በርቲና ንሰርሐሉ ኩነታት እዩ ማለት እዩ። ብካልኣይ ወገን ድማ ብፀላእቲ ተተሓዘ መሬትና ኣሎ። ያው 40 ሜታዊ ዝበሃል ኤርትራ ወራ ዝሓዘትመላ ተስፋሕፋሕቲ ሓይልታት ዝሓዝዎ መሬት ኣሎ። ስለዚ ኣብቲ መሬት ከባቢ ዘሎ ህዝብና እውን ስቲል ክቅተል ክጭወን ዕጎርን ዝፀንሐ ህዝቢ ምኳኑ ብጣዕሚ ዘስክፍን ብቀፃላይ ብንጥፈት ተቃሊስካ ፍታሕ ክርከበሉ ዝግበአሉ መዳይ ከም ዝኾነ ኢና ንርኢ ዘለና እና ብዚ መሰረት ያው ብክልቲ ወገን ዋላ እቲ ሰላማዊ ሃለወፍቲ ውሽጢ ዓዲ እምበር በተለይቱ ብፀላእቲ ተተሓዘ መሬትና ካብቲ ፀላእቲ ተተሓዘ መሬትና ዝተፈናቀለ ህዝብና ኣብ ዝኸፍ ኩነታት ከም ዘሎ ኢና ንርኢ ዘለና ማለት እዩ። ስለዚ እንደገና ኣብ ውሽጢ ዓዲ እውን ኮይኑ ፍቲ ነፃ ዝኾነ መሬትና እውን ስትል ስሩዕ ዝኾነ ምሕደራ ብዘይምህላዊ ምክንያት ስጋታት ከም ዘለዉ እና ናይ ፀጥታ ስጋታት ከም ዘለዉ ንርኢ ኣለና። እዚ ብቐፃልነት እቲ ዘሎ ምሕደራ ግዜዊ ምሕደራ ብደንቢ ክሰርሕሉ ዝግበኦ እና ህዝብና ካብቲ ኩሉ መከራ ወፂስ እንደገና ኣብ ሰላም ኣብ ዘለሉ እዋን ተሻቂሉ ዝነብረሉ ኩነታት ስለ ዘሎ እዚ እውን ፍታሕ ክህልዎ ከምዝግባእ ንሪኤሉ ኩነታት እዩ ዝኒሀ ማለት እዩ። ብዚ መሰረት ያው ካብቲ ዘለዎ ፀገም ክናገፍ እንታይ ኢና ክንገብር ዘለና ዝብል ተተሓዘ እዩ መስጡ ቀዳማይ ሕቶ። ስለዚ ከምኡ ኢሉ ተፀጊሙ ክነብር የብሉ መሬትና ተትሒዙ ክነብር ኣይግባን። ስለዚ ብፖለቲካ ውድባት እንኳን ልዝብ ይካየድ ዳ እምበር ዝፀልዓ ሓይሊት መፅነታይ ሓይሊ ዜሮ ዜሮ ተገዲድቶ ዘይኮይኑስ ብእውንኡ ናይ ትግራይ ህዝቢ መብት ንክረጋገፅ ኢልካ ስለዘይግመት ቀፃላይ ዝኮነ ተከታታላይ ዝኮነ ቃልሲ ዘድልዮ ምዃኑ ኢና ንዕዘብ ኣለና። ስለዚ እቲ ክነካይዶ ዝግበአና ብዚ መዳይ እዚ ቃልሲ ብክልተ ከፊልካ ምርኣይ ይከኣል እዩ። ሓደ እቲ ፀገም ዘለዎ ህዝብና ኣብቲ ህዝብና ውሽጢ ዘለዉ ዝተፈላለዩ ፖለቲካ ውዳበታት ኣለዉ ዝተፈላለዩ ዓቅሚ ዘለዎም ትግራዎት ኣለዉ። ብዚ መሰረት እዚ መሬት ትግራይ ነፃ ንክወፅእ ተመዛበለ ህዝብና ናብ መረበቱ ክምለስ ተጓላኮን ዝተጎሳቆለ ህዝብና ግቡእ ሓገዝ ንክረክብ እንደገና ጉዳይ ተሓታትነት ኣብ ተግባር ንክውዕል ዝብሉ ነገራት ብደንቢ በቲ ህዝቢ ክሕተቱ ከምዝግብኦም ንኣምን ኢና። ስለዚ ኣብ ዲያስፖራ ነካይዶ ቃልሲ መሰረቱ ኣብ ዓዲ ስለ ዘሎ ኣብ ዓዲ ዘሎ ኩነታት እቲ ቃልሱ እንድሕር ዘየጠናኪሩ ንሕና ነካይዶ ቃልሲ ብቲ ዝድለ መጠን ክነጠፍ ስለዘይክእል መጀመርያ ናይ ፖለቲካ ውድባት ስራሕቲ ህዝበላዓኢልካ ሰላማዊ ስርሒ ብምግባር
ሓበሬታታት ንመላዓለም ብምዝርጋሕ ምንቅስቃስ እንተዝጅምሩ ዲያስፖራ ትግራይ ብዝበለፀ ተጠናኪሩ እቲ ናይ ንኸተቐርሱ ኣብ ወፃኢ ምስቱ ናይ ዓለም ማሕበረሰብ ብምርኻብ ጉዳይ ተሓታትነት ንክረጋገፅ እንደገና ከዓ በተለይ ናይ ፕሪቶሪያ ኣግሪመንት ብተግባር ስለ ዘይወዓለ መሬትና ነፃ ንክወፅእ ዝኽእል ኩነታት ክንካለስ ንኽእልና ስኽእልና። ስለዚ ኣብ መፃኢ ክንገብሮ ዝግበአና ተዋደደ ኣሰራርሓ ክህልዎ ኣሎ ወይና ናናናምን ዲያስፖራ በይኑ ተቃሊሱ ዘንበ ነገር የለን። ኣባይታ ንድሕር ምላዓል ዘይሃልዩ ኣባይታት ንምንቅስቃሳት ተዘይሃልዩ ንበይና ክነካይዶ ስለ ዘይንክእል ዲያስፖራ ማሕበረሰብና እውን ናይቱ ኣብ ዓዲ ዘሎ ህዝብና ነፀብራቅ ከምኳኑ ኣብ ዓዲ ዘሎ ኩነታት እናተርአ እናርአየ ስለዝኮነ ዝንቀሳቀስ ዘሎ ብዚ መዳ ግዜ ዲያስፖራ ኣጠናኪሩ ቃልሱ ንክቅፅል ኣብ ውሽጢ ዓዲ ዘለው ንህዝቢ ንውክል ኢና ዝበሉ ፖለቲካዊ ውዳበታት እዚ እውን ሓይሎም ናይ ምውዳብ ናይ ምላዓል ስራሕቲ ክስርሑ ከምዝግባእ ኢና ንብል። ስለዚ ዘይሩዘይሩ እቲ ቅድም ኢላ ከምዝገለፅክዎ ብመሪሕነት ደረጃ ዘሎ ርክብ መብዛሕትኡ ናይ ቃልስን ኣንፈት ዝዝሓሓሎ ምኳኑ ተፀበይቲ ምኳንና ዘርኢ ስለ ዝኮነ ብዚ መዳይ እዚ እውን ግልፂ ዝኮነ ሓበሬታ ንክወሃበና ካብቲ ናይ ኣመራርሓ ኣካላት ክንክወሃበና ሞ ብኡ መሰረት ኣንፈት ናዛቶም ኣንፈት ሒዝና ክንካልሱ ንክጉዛ ክህሉ ማለት እዩ። ስለዚ ጥቅልል ክብል ክርአ እንተሎ ዘሎ ኩነታት እዚ ይመስል ባይበኩል ግርም ድሕሪ ስምምዕ ፕሪቶርያ ዋላ ሙሉእ እዩ ኹን እምበር ሕዚ ህዝቢ ትግራይ ኣንጻራዊ ሰላም ተረኪበ ኣሎ። ስለዚ እዚ ሰላም ዘላቂ ንክኸውንን መሰረታዊ ሕቶታትን ድሌታትን ብሰላማዊ መንገዲ ንረጋገፅን ከም ህዝቢ እንታይ እዩ ዘድልየና እንታይ ምግባር ይጠልብ? እስኪ ሕዚ ድማ ወይዘሮ ኤልሳ ኣፍተር ፕሪቶሪያ ኣግሪመንት ፒስ ተረኪቡ እንዲቅሩ ቁርብተን ፒስ ና ኢና ኣብ ዲያስፖራ ይኹን ኣብ ዓድና እቲ ፒስ ኣግሪመንት ፉልመንት ኣይተደብረን እዩ። ህዝብና ስትል ኣብ ሰብኣይ ዘሎ ጥሜት ካየደ ኣሎ። እቲ ጥሜት ከዓ ርድኣታ በዘይረከብዎ እናገደደዩ እምበር እናበላ ይከይድን ዘሎ ሻዕብያ ስትል ኣብ መሬትና እዩ ዘሎ። ስለዚ ብዙሕ ክራይም እናሰርሐ እዩ ዘሎ። ስለዚ ዘን ኩሉ ነገራት እሲ ፒስ ኣግሪመንት ሳይን እንተገይሩ እምበር ኣይተማልዐን ዘሎ። ፒስ ኣግሪመንት ሳይን ክግበር ከሎ ስኩሉ ክማላ እዩ ዝግብኦ። ዳስ ዋይ ፒስ ኣግሪመንት ኢልካ ሳይን ትገብሮ ማለት እዩ። ሶ ሁዝ ሪስፖንስብል ሪስፖንስብሊቲ እሲ ክወስድ ኣሎ ናይ ኢትዮጵያን ጋቨርንመንት። ንሕና ከዓ ኣብ ዳያስፖራ ኮይና ክሳብ ዛ ፒስ ኣግሪመንት ኩላ ክሳብ ትማላ ኮርስ ጌርና ኣድቨኬሲ ኢና ክቅፅል ኣለዎ። እቲ ነገ እዚ ሰላማዊ ሰልፊን ኣብ መላእ ዓለም ዘሎ ትግራዋይ ኣብ ንሪኦም ኣለና። ኣብ ትግራይም ሰልፊ ሒዞም ብዙሕ ስራሕ እናሰርሑ ማለት እዩ። ህዝብና ኣብ ጭንቀት እዩ ዘሎ። ስለዚ እቲ ሰብኣይ ስስትል እናተካየደ እዩ ዘሎ። ኩሉ ኩሉ ኣይተሳትፈን እዩ ዘሎ። ስለዚ ኣብ ዲያስፖራ ዘለና ፍልሊና ክህልው ይኽእል እዩ ብፖለቲካ። ስራሕና ግን ክቅፅል ኣለዎ። ናይቲ ኢንትረስት ናይ ትግራይ ሓንቲ እያ። ኣብኣ ክተስማሚና ከምታ ዲያስፖራ ሰለስተ ዓመት ብሎ ብዙሕ ውፅኢት ኣርዩ ንዓለም መን ምኳንና እንታይ ከምዝገብር ስለዘርአ እዚ ነገር ክቅፅል ኣለዎ ኢለ የ ዝሓስብ። ካብ መሬትና ትስ ህዝብና ካብ መሬቱ ክምለስ ኣለዎ። መሬትናም ክምለስ ኣለዎ። እቲ ዲስፕላይ ዘሎ ኩሉ ፒስ ክረክብ ኣለዎ። ይሳኢ ዘሎ ኣብ ወስ ትግራይ ብዙሕ ነገር ኢና ስል ንሰምዕ ዘለና ይሳኢ ዘሎ። ስለዚ እዚ ፒስ ኣግሪመንት እሲ ካይድ ኣሎ ኣብ ሆልዲንግ ዘ ተርምስ ኣብ ሲስፋየር ኣግሪመንት ማለት ክፍፅምዎ ኣለዎ ብተግባር ማለት እዩ። ብተግባር ክካይድ ኣለዎ ኩሉ ነገር ኣብ ዲያስፖራታት ክንሳተፍ ኣለና። እቲ ቃልስና ክቅፅል ኣለዎ ኢደ ዝኣምን ህዝቢ ትግራይ
ሕዚ እውን ውሑስ ህላውኡ ሓድነት እዩ ብዝብል ብተደጋጋሚ እዩ ዝግለፅ። ንስኻትኩም እውን እናገለፅኩሞ ትርከቡ ኢኹም ኣብ ዝተፈላለዩ እዋናትን ግዜን እውን እናተገለፀ እዩ ዝርከብ እሞ ሱሩስኪ ሓድነት እንታይ ማለት እዩ? ኣብ ምንታይ ኸኢና ከም ህዝቢ ሓደ ክንከውን ዝግበአና ዝብል ሓሳብ ድማ እስኪ ኣይተ ተክለ ብርሃን ኣስፍሕ ቢሎም ይግለፅልና። ይቀኒየለይ ሓድነት ህዝቢ ክበሃል ከሎ እዚ ናይ ሓድነት ህዝቢ ወርዓውነቱ ትርጉም ክወሃቦ እንተኮይኑ ግድነት በተሓሳስባን ብፖለቲካዊ እምነትን ብሃይማኖታዊ እምነትን ሓደ ክኸውን ኣለዎ ማለት ኣይኮነን። ሓድነት ዝበሃል ኣፈላላይካ ከም ኣፈላላይካ ኮይኑ ኣብ ናይ ህዝባዊ ረብሓን ብሃገርካ ረብሓን ኣብ ናይ ውፃዓት ክግበር ዝግባእ ፍትሕን ናይ ሓባር ቃልሲ ክዓዝዝ ከሎ እዚ ንሓዋሩን ናይ ሓደ ናይ ሓዋርን ፍትሒ ኣብ ሕብረተሰብ ኣሎ። ነዚ ከዓ ንኩሉ ህዝቢ ዝጠቅም ኣካይዳ እዩ። ንሕና ከም ተጋሩ ንሰላምን ረህዋን ፍትሕን ኢልና ኢና 17 ዓመት እውን እናተቃለስና መፂና። እዚ ፍትሒ ኣባና ጥራሕ ንተጋሩ ጥራሕ ኣይኮናን እናተቃለስና ፀኒሕና ንሙሉእ ብሄርን ብሄረሰባትን ሰላምን ፍትሕን ራህዋን ዕብትን ክህሉ ደምና ፍሲስና ኢና። ነዚ እውን ሓፍ ዘይብል መስዋእቲ ዝኸፈለ ህዝቢ ትግራይ ንበይኑ ሰላም ክረክበለኒ ንበይኑ ፍትሕ ክረክበለኒ ኢለ ይኮነን እናተቃለሰ ፀኒሑ። እዚ ህዝቢ እዚ ኣብ ኢትዮጵያ ትበሃል ሃገር ዓብዪ ዝኾነ መርሒ ዓብዪ ዝኾነ ብርሃን ናይ ሓደን ናይ ሓዋርን ሰላምን ራህዋን ንክመፅእ ደሙ ዘፍሰሰ ሕብረተሰብ እዩ። ካብ ሓሊፉ ኣብዚ ናይ ሕዚ ሰለስተ ዓመት ኦልሞስት ናብ ኣርባዕተ ዓመት ክንብሎ ንክእል እስካብ ሕዚ እውን ፍታሕ ኣብ ዘይተረኸበሉ ሰላምን ራህዋን ክመፅእ እንድሕር ኮይኑ ኣብ ከምዚ ዓይነት ኣካይዳ ኣብ ከምዚ ዓይነት ጎወጥ ኣብ ከምዚ ዓይነት ህዝባዊ ፅንተት ዝወረዶ ህዝቢ ዘለኣለም እናተዋግአን ዘለኣለም እናሞተን ኣይኮነን ክነብር ዝደሊ። ናይ ሓደን ናይ ሓዋርን ፍትሒ ክረክብ ሞ ምስ ጎረባብቱ ሰላም ኮይኑ ንክነብር ዝደሊ ኣብ ውሽጢ ይኹን ኣብ ደገ ዘለዎ ረብሓታት ብሰላም ብምርድዳእ ዘለካ ፀገም ኣብ ጠረጴዛ ፍትሒ ረኪብካ ንምኻድ ዝቃለስ ህዝቢ እዩ። እናተቃለሰ እውን ፀናሐ እዩ። ሕጂ እውን ንማንም ይኹን ንዝኾነ ይኹን ኣካል ክነክእ ወይ ከዓ ኣብ ዝኾነ ይኹን ኣካል ረብሓ ክምንጥል ጓይ ሕብረተሰብ ኣይብልናን። ህዝቢ ትግራይ መሰለይ ዝብል ሕብረተሰብ እዩ። መሰለይ ናይ ማተይ ኣይነክእ እናተይ እውን ኣይሂብን መሰለይ ክረጋገፅ ኣለዎ ዝበለ ሕብረተሰብ እዩ። ነዚኦም ሓይልታት ፅንተት ካብ ውሽጥን ካብ ደገን ነው ንሕና ዝበልናካ ትከውን ኣለካ ብንሕና ዝበልናካ እንተዘይተመሪሕካ ክነጥፈካ ኢና እዮም ዝብሉ ዘለዎ። እዚ ሓድነት እዚ ናይ ህዝቢ ትግራይ ሓደ ጥንኩር ዝኾነ ናይ ዓለም መርኣያ ክርኢ ዝኽኣለ እውን ነው መሰለ ኣሕሊፈ ይህብን ረብሓታተይ ኣሕሊፈን ፀላእቲ ክህበ ይብለይን ኣነ ናይ ማተይ የደልን ናተይ ከዓ ይህብን ንክብል ኢሉ እዩ። ሰለስተ ውዳበ ክበሃል ከሎ ብዲያስፖራ ብመንግስትን ህዝብን ትግራይ ኣብ ውሽጢ ፀላእቲ ኮይኖም ንህዝቦምን ንመሰሎም ዝቃለሱ ተጋሩን ሰለስቲኡ ግንባር ናብ ሓድነት መፅኡ ንዝነበረ ናይ ሓደ ናይ መጨረሻን ጥፍኣቱ ካብኡ ንክወፅእ ኣብዚ ሕዚ ዘለና ኣንፃራዊ ሰላም ንክንበፅሕ ዝኽኣልና ስታላ ብሰለስቲኡ ግንባር ተሪርና ዝተቃለስና ኢና። ሰለስቲኡ ግንባር ክብል ከለኹ መንግስቲ ኣብ ዘይነበራ ትግራይ ኣጥፊናዮም ኢና ከም ሕሩጭ በኒኖም እዮም ክብሉ ከለዉ ፀላእትና የለን ኣለና ኢና ንሕና ከም ህዝቢ መጠን ክንጠፍእ ኣይንክእልን ኢልና በዚ ክንቃለስ ከለና ምስተ ውሽጢ ዓዲ ዘሎ ውድብን መንግስትን ዝጠፍኦ ህዝቢ እውን ተሓባቢርካ ናይ ምስራሕ ሚድያታት ፈጢርካ ምስ ህዝብኻን ምስ ዓድኻን ርክብ ናይ ምግባር ዓብዪ ሓላፍነት ዝሓዘ ዲያስፖራ ኣብ በረኻ ኮይኑ ኣብ ሽንጥሮን ገደልን ኮይኑ ንመሰሉ ዝዋጋእ ትዲኤፍ ኣብ ውሽጢ ፀላእ ኮይኑ ከም ረመፅ
نهزبو دحننت هزبو نحاد نحوار نخي تفت مس زلو عقمي مس أوشتنا ودقان زلو هزبو نخراخب ركو النافت أرست على سيرمت نحنا سلستينا ناوز نقر زي ناوز سلام زي ناوز ناي سلام هواهو نخنبتسح زخالنا ناي سلستينا عالسي حادنت سلزنا ورأيو حزونا اللو قن أبزي حادنت كبهال كلو انت اي بسور بنتسور ون تقامت حيلتات تقايز اللو تقامت ودوات ونفلت وزقلو تقايز اللو قزيوم حدار ونفلت وزقلو وشنا كم تقار متن أفلالاي كلو انا خليو انا يرعي أفلالاي قن أب تقرين زمت أرعي قن حادنت كلو انا اللو نمخنياتو سألاتنا بستفال علي ملكع بوغ خطفنا يكالو خصنتنا يكالو كم تدليو قن تحانتي تريفاتهم زلا أو وشتاو فالالاي زيون كاو قدمت حزنا تفتنا يزمة سانعينا تقارو كابسان تشعتنا تحزو نيو راجا نيو كابي استفال عليو الرعاياتات زي ودز خوابي زي ودز خوابي إنالك نتقرأي النافلة نتقرأي النافلة لها نبعلو نبعلو نموقع ناي تسألاتنا كاو قدمة حزو عوي حلما مينير حجوان زير زيرو ناوز الرعايا زي يخير اللو مالت عجي تنتر ايوان زلوخ ميدياتات ويكعا يوتيوب فيسبوك نشمان انتا عندولا ود عدوى ود شري ود خصم يزولتي لوكو بشم مالتي زيهم كل يوم ركو ان ساتمون يكون مخنياتو اتي ود عدوى يزول ويكعا وال عقام ايتول او انتو اللي دايت فلتنا وون يكونت قن كبد زبل عزار عربان نام تاخا هم زي قور خمالو زي سرح خمالو نالكا نهزو تقرأي حدنتون مبتان نزي ناسو معو خعا أوشت أنا ودقن زلو خالق ميديا نزي نمبر بركا نهزو تقرأي نمو التانمو سألاتنا بخينات زعبنا يوم بحدنتنا آمن منهم نحتاج دليوا نخطونا تسعر اللو أوزي أيو هزب تقرأين زيو منقست تقرأين ودبات تقرأين صفف زبالين نتعنق تازلو أكايدا خدوز كبا مخنياتو روحة هزب تقرأي نخراقا قصة بزوح يهترفنا اي عانتو قلت واني رميم زم حوات زبنا ديسبليس يخوين زنيا او كري زلو او صحي زلو زبال عيولو مريتنا مستقوات اي زلو حيلتات سنتتون تالي امزفحرلنا زلو نزني هو ديت نمفشال نزني هون عانا نمتفا استعقانا كايدا نمعقات قن قدنت نحنا بوقع يكوانا نزيون كنغورز قبانا بوليتيكاوي كايدا بركبنا ربحة حزبنا زرقا سلامه خيدينا كنواق وزقبئنا حدي جيقنا زبهال حورة تسب حدي وفي زبهال حورة تسب قدرنات بتانكن ببرينن بمينت عانتا واقع إكوانا جيقننك فتر زخل جيقننات ركوكا جيقننات زلقا دبلوماسي جيقننات زلقا ناي سلام كيدي خنياتو زستفترت قرواي ناموتن زستولدنا تقالسن زستولدنا كيناتنا أتون كنبر أي خيلن نحنا كم تقار متن بيمانا استقام سلام فتيركا فتوت فتيركا اللينس فتيركا حدنت كادل ديلكا سلام نبحستن تقاي نمفتاري تناتنا علامة كالو تهاقراتنا أمنت كم بعل إسرائيل ندحننتهم نحدنتهم نمننتهم كالو سخلو بزحمتات ودي ومي إذا بتقرأي مش دشته شو عطى سلاقتي نس أنت تفرده خلا أو شو دشته شو عطى وحيا لا تقرأي بالهاجر تفلي تعمالي زيون بحد النت زباي بحد النت أو وش أنا ودقن أو وش سلاقن أم ميدان أو ديسبرا all over the world زل تقرأي حد النت سلزرية تقرأي كن تقرأي مثلا أز حزلنا يو أنت أراو السلام كن بس حيلنا زلنا نتازل الله سلام كع بقبق نحزال لنا نزازل لنا يا حزنا زلنا ناي بريتوريا وعل نزح حزنا زلنا ناي سلام هواهو قبقو ناوشتو خنا بتسحن حركنا هتس أبا أي زخون ورعاتات ناي كينات وجاتات سلعتنا زقرولنا
ሕማቅ መኣዲ ተቐሪብና ናብ ዘይኮነ መጋር ሓዊ ክንኣቱ የብልናን እየ ዝብል ሞ ሓድነትና ውሕስና ህዝብና ስለ ዝኾነ ሓድነት እዙ ኣብ ውሽጥን ኣብ ደገን ዘለና ከምወትርና ሓድነትና ክድልድል ድሕር ኮይኑ ምርዳእ ንረብሓ ህዝቢ ትግራይ ምርኣይ እቲ ሕሉፍ ቃልስን እቲ ዘሎ ኩነታትን ኣወሃሂድካ ንሰላም ምእማት ግድን ይኸውን እየ ዝብል። ኣብ መላእ ዓለም ትርከቡ ዝኸበርኩም ተመልከቲ ዲw ኢንተርናሽናል ኣብ ወድዓዊ ኩነታት ትግራይን ግደ ዲያስፖራ ትግራይ ኣብ ዳግሚ ሕወትን ህንፀትን ኢሉ እውን ፍትሒ ኣብ ምርካብ ህዝቢ ትግራይን ካልኦትን ዝብል ኢና ምስ ላዕለዎት ኣመራርሓን ኣባላት ቦርድን ኤስjቲ ፍትሕን ድሕንነትን ንተጋሩ ብዝብል ዝፅዋዕ ውዳበ ምሳቶም ኢና ስፍሕ ዝበለ ቃለ ምሕተት ነካየድ ዘለና ወግዕና እውን እናቐፀለ እዩ እቲ ኣብ ልዕሊ ህዝብና ዝበፅሐ ግፍዒ ፍትሒ ክርከብ ተሓታትነት ክረጋገፅን ዘላቐ ሰላም ንክህሉን ካብ ዲያስፖራን ውሽጢ ዓዲ ካብ ዘሎ ህዝቢ ትግራይን እንታይ እዩ ዝጠልብ? ድሕነትን ፍትሕን ንትግራወት ቅድሚ ኮይናት ኣብ ኢትዮጵያ ትግራወት ክእሰሩ ክስደዱ ክባረሩ እንተለዉ መብዛሕትኦም ኣብ መእስሬት ዝነበሩ ነፃ ዝወስሉ ምክንያት ንምጥባቅ ተባሂሉ ተጣሸ ፈላማይ ውዳበ እዩ ነይሩ። ድሕሪ ኮይናት ከዓ ኣድማስ ተስፊሑ መላእ ዲያስፖራ ኣተሓባቢሩ እቲ ጦርነት ጠጠም ንክብል ፍትሒ ተሓታትነትን ፍትሒ ንክህሉ ብሰፊሑ ተዋፊሩሉ ማለት እዩ። ስለዚ ኤስjቲ መን እንተልና መላእ ዲያስፖራ ትግራይ እዩ ምባል ይከኣል። ብዓለም ለኸ ደረጃ እቲ ዝነበረ ናይ ጀኖሳይዳል ኩናት ጠጠው ንክብል ንልዕሊ 13 ግዜ ግሎባል ንዓለም ለኻዊ ደመንስትሬሽንስ ወይ ደሞ ሰልፍታት ንክካየድ ብምግባር መላእ ዓለም ንክፈልጦ ትግራይ ባየላ እንታይ ዓይነት በደል ይበፅሓ ኣሎ ዝብሎ ብስእላዊ መግለፂ ንክበፅሖም ክገብር ፀኒሑ እዩ። እንደገና ብውሽጣዊ ኣሰራርሑኡ ምስ ኩለን ኣለዋ ዝበሃላ ናይ ዓለም ለኸ ትካላት ኣድላይ ዝኮነ ብሰሙናዊ ደረጃ ብእዋናዊ ኩነታት መሰረት እናገበረ ፅሑፋት እናዳለወ ይጠበቅ ናተጠበቀ ዝፀንሐ ውዳበ እዩ እና ብዚ መሰረት እዙ ኣብ ዓዲ ትዲኤፍ ብዝገበሮ ቃልሲ ከም ሓደ ፋክተር ተተወሰደ ዲያስፖራ ትግራይ ኤስjቲ ብዘካይድዎ ቃልሲ ናይ መንግስቲ ኢትዮጵያ ተገዲዱ ናብ ንምልዝ መድረክ ክመፅእ ዘግበረ ቃልሲ ዘካይድላ ንኡ ኩነታት እዩ ነይሩ። ድሕሪ ፕሪቶርያ ስምምዕ ብዝተፈጠረ ንተወሰነ ግዜ ደውታ እቲ ዝነበረ ቃልሲ ከምቲ ዝግብኦ ክቅፅለ ክበለ ናይ ግልፅነት ናይ ኣካይዳ ግልፅነት ነይርዎ ማለት እዩ። ሰላም እዩ ተፈጢሩ ወይስ እቲ ነቃለሰሉ ዝነበረ ዓላማ ተሳኪዑ ዩ ብዝብል ሓበሬታ ካብ ዓዲ ይመፅእ ስለዘይነበረ ንተወሰነ ግዜ ተዳኺሙ ነይሩ ማለት እዩ። ተን ዝዕወትናየን ነገራት ተሃልየ እንታይ እዩ ዕፅዋን ክባን ይከፈት መንግስትና ናብ ዝመረበቱ ይመለስ ዝተጠሞዩ ሓገዝ ይውሃቡ ዝብሉ ጭርሖታትና ና ከናይ ቃልስና መስመራት ሳትን ብመጠኑ ተካፊ ተማሊ እኒአን ማለት እዩ። ስለዚ ዲያስፖራ ትግራይ እውን ምስ ቤተሰቡ ክራኽብሉ ዝኽእል ኩነታት ተፈጢሩ ማለት እዩ ትዕፅዋ ብመጠኑ ስለተኸፈተ ስቲል ህዝቢ እውን ትግራይ ንሕና እናንበሉ ትግራይ ኣብ ዕፅዋን ክባንያ ዘላ ዝብል እዩ። መሰረታዊ ዝኮኑ ቅድም ዝገለፅናዮም መብታት ናይ ትግራይ ኣይተሳኽዑን ትግራዋይ ከም ድላዩ ወፂኢ ዝኣትወሉ ነጊዱ ዝነብረሉ ሰሪሑ ዝነብረሉ ኩነታት ኣይኮነን ዘሎ ሰራሕተኛ ብጥሜት ዝሕለብ ዘሎ እምበር ጉቦ ዝኮነ ክፍያ ዘይክፈለሉ ኩነታት ዘሎ ኩነታት እዩ ዘሎ። ስለዚ ዋላ ካብ ዓዲ እቲ ጉቦ ዝኮነ ኣንፈተ ይምፀና ዳ እምበር ከም ኤስjቲ ህዝቢ እውን እዘን መሰረታዊ ዝኮና ናይ ህዝቢ ሕቶታት ናይቲ ዓለም ማሕበረሰብ ስቲል ፕሪቶሪያ ኣግሪመንት ኣብ ተግባራዊ ዓለን መሬትና ኣይተመለሰን ተመዛበልና ይሳቀዩ ዘሎ ተሓታትነት ጉዳይ የለን። ስለዚ ብውጫዊ ክንሪኦ ከለና ንህዝብ ዝፍጠር ዘሎ ምኳኑ ይረአ፣ ግን ኣብ ባይታ ምንም ዓይነት ኣትጋቢ ዝኮነ ለውጢ የለን ብዝብል ስቲል ህዝቢ እውን ብተከታታሊ እናፅሓፍና እናፍለጥና ኢና ንርከብ ማለት እዩ። ብዚ መሰረት ያው ቃልሲ ከምቲ ዝግብኦ ነገር ይኸይድ ኣሎ ዶ ኣይኸይድን ዝርቦ
ኣይኸይድን ዘሎ እዩ። እዚ እውን ትፅቢትና ምስተሓዲ ዘሎ ናይ ፖለቲካ ኣካል ክህብና ዝግቡኦ ሓበሬታ ንኣንፈትን ንሽለይ ከምቲ ዝግባእ ብዘይ ምዃኑ መፀን ኣብ ዲያስፖራ ንዝርከብ ህዝብና ከምዝብል ዓይነት ሞቢላይዝ ገይርና እቲ ጉቡእ ዝኾነ መሰል ህዝብና ንክረጋገጥ ገና ቃልሲ ዝህልየና ኩነታት እዩ ዘሎ ማለት እዩ። ናብ ዚ መሰረት እዚ ኤስጂቲ እንታይ እዩ ዝሰርሐሎ ካረንትሊ እንተልና ኣብ ትግራይ ብዝተፈጠረ ደውታ ንሕና እውን ደው ኢልና ስለዝነበርና ደው ኢልና ክንተርፈ ትግበናን ቀድሞ ዲያስፖራ ትግራይ ዝቃለስ ዝነበረ ካብ ዓዲ ብዝመፀሉ ኣንፈተ ይኮነስ ዓርሱ ክኢሉ ኣብ ትግራይ ዘሎ ኩነታት ተረድዩ ንዓለም ማሕበረሰብ ኣፍሊጡ ኩነታት ንምቅያር ተባሂሉ እዩ ዝቃለስ ነይሩ። እዚ እውን ትካልሲ ንሱ ካብ ዓዲ ንፅበየሉ ኩነታት እንተይኮነስ እቱ ንቃለሱ ለና ዓላማ ገና ተግባራዊ ኣይኮነን ብዝብል ቀፂልና ክንቃለሰሉ ከም ዝግባእ ብዝብል ኣብ ዝሓለፈ ኦገስት ንሓሰ 2023 ፈረንጂ ናይ መነቃቅሒ ደወል ብዝብል ኤስጂቲ ዓለም ለካዊ ናይ ዲያስፖራ ኮንፈረንስ ዙም ኮንፈረንስ ኣካይዱ ኣብኡ ስፍሕ ዝበለ መይት ተካይዱ እና ኣብቲ ተካየደ መይት ሓደ ርዱእ ዝኮነ ኣንፈት መስዩ ንሕና ቀደም ውግንና ንህዝቢ እዩ። ስለዚ ናይ ህዝብና ረብሓ ክነረጋጊፅና ህዝብና ንሕግዘሉ ህዝብና ንተካልና ንጣበቀሉ መድረክ ክነዳልዎ ኣለና። ስለዚ ብዚ መሰረት እዚ ዓርስና ክኢልና ንቀሳቀሰሉ ፎረም ክነዳሉ ኣለና ብዝብል ናይ ውሳነ ሓሳብ በፂሑ ብትዋ ንሱ ከመይ ገርና ተወዲብና ነፃ ብዝኮነ ኣተሓሳስባን ኣካይዳን ክንቃለስ ክንክእል ነቲ መንግስቲ እውን ንሕግዘሉ ሜዳት ኣለዩ ንሕግዘሉ እቲ መንግስቲ እውን ንቃለሶ ሜዳት ኣለዩ ንመቃለሶ ግን መሰረቱ ግን ሓደ ማሕበረሰብ ኣብቶም ዘፅነቱና ሓይለታት ትኩረት ሂቡ ፍትሓዊ ዝኮነ ስጉምቲ ንክወስድ እዚ ክፀቅጠ ንምግባር ናይ ግድን ጉዳይ ተሓታትነት በተለይ ኣብ ተግባር ንክውዕል ተንጠልጢሉ ንከይተርፍ ተዓፀይቶ ረሲዑ ንከይተርፍ ብዘኽ ኩነታት ተወዲብና ነጣበቀሉ ኩነታት ንክንፈጥር ናይ ግዜያዊ መተሓወል ኮሚቴ ኣድሆክ ቲም ዝበሃል ኣታይሽና ኣብ ፅንዓትና ንርከብ ማለት እዩ። ስለዚ ኤስጂቲ እዚ ከተሓባብር እንተሎ ወሳናይቱ እተን ማሕበራት እየን ብርክት ዝበላ ኣብ ወፃኢ ዝርከባ ኣብ ኣውሮፓ ይኹን ኣብ ኣሜሪካ ዝርከባ ፖለቲካውን ማሕበራዊን ውዳበታት ኣብዚ ተጠርኒፈን ተወከልተን ኣቅሪበን ሕዚ ብተከታታሊ ንማየጠሉ ዘላ ንሰርሐሉ ዘለና ጉዳይ ማለት እዩ። ስለዚ እቲ ቃልሲ ሕዚ ከምዝጅመር እምበር ከምዚኣብ ማእከል ዋላ ዘይበፅሓና ምኳን ዓይና ንርዶ እዚ ቃንለስ ክንገብረትልና ማለት እዩ። ኢማጅን ሚሊዮን ዝኣክል ህዝብና ዘፅነቱ ሓይሉታት ዘሎ ኣጠቃላይ ንብረት ትግራይ ዝወረሱን ዘካፅሉን ሓይሉታት ስቲል ምንም ዓይነት ቅሬታ ከይበሉ ስክፍታ ብዘይብሉ ኩነታት ምንም ነገር ከምዘይተፈፀመ ገይሮም ዝክዱ ዘሎ ኣካይዳ ጠጠው ክብል ከምዝግብኦ ስቲል ትግራይ ህዝቢ ክፍራሕን ክክበርን ከምዝግብኦ ኣሚና ንጋለስ ኢና ዘለና። ሎማዓንቲ ብዝተፈላለዩ ምክንያታት ነቶም መራሕትና ብዘሎ ኣካይዳ ፅዕንቲ ዋላ ይቅርዳ እምበር ፅባሕ ንግሆ ተኸቢሮም ዝነብርሉ ተኸቢሮም ዝመርሕሉ ኩነታት ንምፍጣር ዝኽእል ኣትሞስፌር ክነዳሉ ኣለና እዩ። ስለዚ ትግራይ ከም ትግራይ ተቃለስና ንዓላማ ያው ንግዜኡ ተኸሊፉ እዩ። መንእሰይ ትግራይ ኣብ ወፃኢ ዝነበረ ዲያስፖራ ትግራይ ብምሉእ ትግራይ ሃገረ ትግራይ ኣብ ኣእምሩ ቆሪፁ እዩ ዝቃለስ ነይሩ። እዚ ንግዜኡ እቲ ሃገረ ትግራይ ንሽለይ ተቆሊፍዎ ኣሎ፣ ግን ኣብ ከይዲ ዝረአ ጉዳይ እዩ ዝኸውን። ሕዚ ግን ቅድሚያ እንህቦ ሓታትነት እዩ። ኤርትራ ዝብፅሐቶ ትግራይ ዝፍለጥ እዩ፣ ዶኩመንት ዝኮነ እዩ። ኣምሃሩ ናይ ኣምሃሩ ትማነው እዞም ዕጡቃት ዘብፅሕዎ ፍሉጥ እዩ። እዚ ብዘብፅሕዎ ወንጀል ዓይነትን መጠንን ዝሕተትሉ ተፈልዮም ዝሕተትሉ ብጅምላት ኣይኮነ ዝተፈልዮም ዝሕተትሉ ኩነታት ንምምችቻው ጉቡእ ዝኮነ መፅናዕቲ ነካይድ ኣለና። ያው ዲያስፖራ ትግራይ ኣብዚ ናይ ሰብ ሓይሊ ብምቅራብ ፋይናንስ ብምቅራብ ንክረባረብ ዝክእለሉ ኩነታት ንመርደሉ ኩነታት ንምፍጣርና ንፅዕር ዘለና ማለት እዩ። እና ብዚ መሰረት እዚ ተሸቲ እቲ ናይ ምትሕብባር ስርሑ ናይ ዲያስፖራ ንፍትሕን ንተሓታትነትን ዘይቃለስ ካለስ ዘይደሊ ዲያስፖራ ስለዘየለ ናይ ኤስጂቲ ዓላማ ናይ ኩሉ ትግራይ ዲያስፖራ ዓላማ ኢሉ እዩ ዝወስድ ምስ ኩሎም ሓቢሩ እዩ ዝሰርሕ ዘሎ ማለት እዩ። ስለዚ ቀፃላይ ዕማምና ጉዳይ ተሓጋታትነት መሬትና ነፃ ንክወፅእ ተመዛበትና ንክምለሱ ዘግብር ቃልሲ ኣብ መከለና ንብል ክብል ይደሊ እቶም ካልኦት ብፀተይ ክ ብዙሕ ዝዝረብ ነገር ስለዝኮነ ክውስክሉ ይክእሉ እዮም ክብል እዩ።
ዝተፈላለየ መልክዕ መስዋእቲ ተኸፊሉ እዩ ኣብ ህዝብና እዚ ዘይበሃል ጉብአ ወሪዱ ሕብረተሰብና ምንም ኣብ ዘይገበረሉ ሰላም ደላይ ህዝቢ እናሃለወ ከይዱ ኣብ ዘይተንከፈሉ ኣብ መሬቱ እናሃለወ በቲን በቲን መፅኦም ንሓደ ናይ መጨረሻን ክብረቱ ኣዋሪዶም መሰሉ ነጢቖም ዝነበረ ትካላት ውዕንዮም ከምቲ ዝበልዎ ናይ 100 ዓመት ንድሕሪት ንክመልስዎ ዝነበሮም ዓላማ ብዝተወሰነ መሳኪዖም እዮም ኮይኑ ግን ሕግን ተሓታትነትን ኣብ ዓለም ክርአ እንድሕርቲ ኢሉ እዚ ሕብረተሰብ እዚ ጉቡእ ዝኾነ ካሕሳን ጉቡእ ዝኾነ ፍርድን ጉቡእ ዝኾነ መሰሉን ክኽበረሉ ከሎ እዩ እዚ ግን ገና ኣይተረጋገፀን እዚ ሕብረተሰብ እዚ ኣብ ውሽጢ ናብ ደገን እዩ እውን ሞይቱ እዚ ንሕግን ንፍትሕን ኢሎም ለይትን ቀትርን ምንም ትግራይ ዘይፈልጥዋ መናእሰይ ኣብዚኣ ተወሊዶም ዓብዮም ብዝተኸኣለ መጠን ወለዶም ብዘረድእዎም ዝተወለዱሉን ዝመፁሉን ሓረግ ሕብረተሰቦም ክጥቆን ከሎ ሕብረተሰቦም ክርሸን ከሎ ሕብረተሰቦም ናብ ገደል ክኣቱ ከሎ ብዝተፈላለየ ሚድያ ዝረኣዩ መናእሰይ ለይትን ቀትርን ኣብ ቁሪ ነብፃሓይና ተቃለሱ ፀኒሖም ብሕሱም ሕርቃንን መፍትሒ ዘይብሉ ምዃኑ ክሪኡ ከለውን ኣብ ምድቃሶም ደሪቆም ዝሓደሩ መናእሰይ ነይሮምና እዮም ከሲርና ኢና ወዶምን ጓሎም ኣብ ዲያስፖራ ጥራሕ ሕብረተሰብና ብግፍዕኛታት ብሓይልታት ፅንተት ኣብ ገዝኡ ክቃፀል ከሎ ኣብ ገደል ክፀድፍ ከሎ ኣዴታት ክድፈራ ከለዋ ዓለም ይርኢ ነይሩ ነዚ እውን ዓለማዊ ፍርዲ ኣብ ሕብረተሰብና ገና ኣይተረጋገፀን ነዚ እውን ኢና ንቃለስ ዘለና ኣንቶ ዶክተር ይብሎ ነይሩ ንሕና እንትንፋስና ምስ ሕብረተሰብና እዩ ናይ ሕብረተሰብና እንትንፋስ ዕዕሪ ከተንፍስ ከሎ ንሕና እውን ፈይ ንብል ሕብረተሰብና ክጭነቕ ከሎ እውን ንጭነቕ ሕጂ ኣቲ ዝነበረ ዕኒኒ ምስ ናይ ትውዕል ናይ ፕሪቶርያ መዕለዊኡ ዘይፍለጥ ስለ ዝነበረ ንሕና እውን እቲ ዝነበረና ኣካያይዳ ኣብ ዕኒኒ ነይሩ እዩ ነዚ ግን እናነፀርናሉ ንኸይድ ዘለና ኣካያይዳ እዩ እዚ እናነፀርናሉ ክንከይድ ንኽእል እውን ናይ ፍትሒ ናይ ሕጊ ተሓታትነት ክረጋገፅ ሕብረተሰብና ናብ ቦትኡ ንክምለስ ሕብረተሰብና መሰሉ ንክረጋገፅ ሕብረተሰብና ንህዝብና ዘፅነቱ ሓይልታት ፍርዶም ንክረኽቡ ለይትን ቀትርን ንክንቃለስ ሕዚ እውን ምስቲ ዝነበረና ቃልሲ ምስቲ ዝነበረና ዓለማዊ ፍትሒ ንክረጋገፅ ዝሓዝናዮ ቃልሲ ንቐፃላይ እውን ንክንቃለሰሉን ህዝብና ንክነላዕለ ከም ኤስጀይቲ ከምቲ ሓንቲ ዝጥቀስ ዝነበረ ንሕና ናይ ውደባ ወይ ከዓ ፖለቲካዊ ውደባ ኣይኮነን ኤስጀይቲ እናተቃለሰ ፀኒሑ ዝቃለስ ዘሎ ከም ማንም ትግራዋይ ፍትሕን ርትዕን ኣብ ሕብረተሰብና ትግራይ ትበሃል ዓዲ ወይ ከዓ ትግራይ ትበሃል ክልል እንተይኮንና ንሕና ክንፈጥር ንደሊ ንሓዋሩ ትግራይ ትበሃል ሃገር ፈጢርና ካብ ዝኾነ ይኹን ፀገማት ነፃ ወፂና ባዕልናን ንባዕልናን እናተማርሕና ሕብረተሰብና ሰላምን ራህዋን እዝርእቲ ዝረክበላ ትግራይ ንክንመርሕ ንክንመራሕ ንክንረክብ ብትንሃትና ድሌት እዩ እሞ ሰላምን ፍትሕን ናይ ሕጊ ተሓታትነትን ንክረጋገፅ ንሕና እውን ቃልስና ክነቋርፅ ኣይንክእልን ኣብ መስመር ኣለና ክብል የደሊ እስኪ ከም መጠን ዲያስፖራ ትግራይ ከ ኣብቲ ናይ ዳግሞ ሕወትን ህንፀትን ትግራይ ከመይ ክነጥፍ ዘለዎ እንታይ ክገብር ዘለዎ ዝብል እስኪ ናብ ወይዘሮ ኤልሳ ዶ ክንምለስ ሕዚ ድማ እሺ ክቅፅል ኣለዎ ሓገዝ ኣብ ዲያስፖራ ግን ኣካውንታብሊቲ ከዓ የድሊ እዩ ኣይንክ እቲ ህዝቢ ብዛዕባ ቁሩብ ክምለስ ናብታ ዩኒቲ ዩኒቲ ምስ ነበረ እቲ ሰብ እምነት ስለ ዝነበሩ ብሓንሳብ ኮይኑ ከዓ ትግራይ ተዓፅያ እናሓለወት ብታ ዩኒቲ ብዙሕ ነገር ሰሪሑ ማለት እዩ ሕጂ ትግራይ ከዓኒ
እዚ ፒስ ኣግሪመንት ምስ ተረኸበ ምስ ቁር ምስ ተንፈስና ብዙሓት ደስ ዘይብልም ነገራት ኣካውንታብሊቲ ገንዘብ ኣበይኣትዩ ዝብሉ ሰባት ስለ ዘለዉ ብኡ መጠን ንሕና ትእምነት የድሊ እዩ ንምቕፃል ማለት እዩ ትእምነት እምበርቲ ሓገዝ እስትል ንሓገዝና ኢና ነቲ ተወፃኢ ሕዝብና ክሳብ ሕት ዝርከበሉ ብሁማኒታሪን ኤድ ይኹን ብክንደይ ብሕክምና ይኹን ስላስቲንግ ሶሉሽን ክርከብ ኣለዎ ስለዚ ዳያስፖራ ዘለና ፖለቲካና ሽልሊ ኣሳይድ ጌርና እዛ ዩኒቲ ከም ገለ ጌርና መሊስና ሕዝብና እስትል ክሳብ ፍትሒ ዝርከብ ክንሕግዞ ኣለና ኢለ ዝኣምን እሞ ብዛዕባ ኤስጄቲ ብዙሕ ስራሕ ሰሪሑ እዩ ናይ ብሓቂ ግን ኣላስቲንግ ሶሉሽን እንደገና ሃ ፒስ ፎርኤቨር ክኸውን ኣለዎ ንግዜ ይኮነን ካብ ፒስ ኣግሪመንትን እቶም ህዝብና ዝጨፍጨፉን ዘጥፍዎምን ክሳብ ህጅም ክንጠፍእ ዝደልዩ ሰባት ንሳቶም ትግሩ ኣካውንት እንደገና ናብታሽሙ ክምለሱሎዎም ጀስትስ ሃስ ቱ ቢ ሰርቭድ ኢለ ዝኣምን ዶክተር ማህተመ ካይ ዳግሚ ሕወትን ህንፀትን ኣብ ኣግለፀልና እሞ ካብኡ ተክለ ብርሃን እውን ትግራይና መሊስና ክንሃንፅ ተኮይና ዲያስፖራ ትግራይ ከዓ ዓርሱ ይኹን ኣብ ከባቢ ዘሎ ሃብቲ ተጠቂሙ ኣተሓባቢሩ ኣብ ትግራይ ልምዓትን ምልስ ህንፀትን ክሳተፍ እንተኮይኑ ሰላም ወሰና እዩ ሰላም ኣብ ቅድሚትካ ዘይረአ እንተኮይኑ ኢንቨስትመንት ኣይትገብርን ንግዜኡ እነካይዶ ዘለና ናይ ፍስናይ ምድሓን ስራሕትና ነካይድ ኩሉ ትግራዋይ በቢ ዝኽእሎ በቢ ውዳቦ ኣቢሉ ህዝቢ መርዳ እዩ ዝርከብ ብመንግስቲ ደረጃ ናይ ብድርቂ ተጎድኡ ናይ ሕብረተሰብ ክፍል ንምርዳእ ብዝካይዶ ቃልሲ ያው ይሳተፍ እዩ ብዘለፀ ከዓ ብከባቢ ንቤተሰቡን ብዘካይዶ ሓገዝ ያው ንግዜኡ ሓዊ ናይ ምጥፋእ እዚ ዓይነቱ ስራሕ ይሰርሕ ሎ ማለት እዩ ዘላቂ ዝኮነ ናይ ልምዓት ስራሕ ክካይድ እንተኮይኑ ግን ሰላም ወሳና እዩ እቶም ቅድም ዝናበልናይ ምፀናሕና ሓይልታት እቶም ከፅምትና ዝፅንሑ ሓይልታት ብምሎም ኣብ ቦትኦም ኣለው ዝበለፀ ተጠናኪሮም እዮም ዘለው ስለዚ ሙሉእ ብምሉእ ትግራይ ረቂቆም ኣብ ትግራይ ዘውፅሕዎ በደል ኣሚኖም ድሕሪ እዚ ናብ ስሩዕ ዝኮነ ረክቢ ክንኣትዩና ማሕበረ ኢኮኖማዊ ረክብና ክነጠናኪርና ናብ ዝብሉ ኩነታት እስከዓ ዝምለስ ግዜ ክወስድ እዩ ግዜ እስከዓ ዝወሰደ ከዓ እቲ እንደልዮ ናይ ልምዓት ዓይነትን መጠንን ከም ዝድለ ፍሎ ክገብር ክመፅእ ኣይክእልን ቅድሚያ ሂብና ክንሰርሐሉ ዝግበአና ከም ዲያስፖራ እውን ክንጣወቀሉ ዝግበአና እቲ ምሕደራ ትግራይ እውን ክሰርሐሉ ዝግበኦ ተልዒሉ ብተካለ ፍጥነት ብተካለ ሜላታት ሰላም ኣብ ትግራይ ዝዓስለሉ ኩነታት ምፍጣር እዩ ትግራዋይ እንኳን ወዲ ወፃኢ ኢንቨስቲ ጌርካ ግበሪልካ ትብሎ ክንዛኣክል ካፒታል ሃበና እሞ ሰሪሕና ከምዚ ክንገብርና ከብ ትብሎ ትግራዋይ ንባዓሱ ኣብ መቐላኣትዩ ተመሊሱ ንምንፅእ ዝሰገሉ ኩነታት እዩ ዘሎ እታ ሰላም ዝብላ ኣለኹ ንሳ ወሳኒቲ ኣብ ውሽትም ኣብ ከባቢና ዘሎ ሰላም ወሳና እዩ ስለዚ ፀላእ ሓይሊ ኢዱ ክስሕብ ክኽእል ኣሎ ተፃወቱ ተተው ከብል ክኽእል ኣሎ ብተፈላለየ መንገዲ ካብ ድሕሪኡ ንሕና ዳ ናትናሮል ንታይ እዩ ናትናሮል ምሁር ብተምሃረሉ ሸነኽ ተወዲቡ ብሕርሻ ይኹን ንሕርሻ ምሁራን ንሕክምና ይኹን ንሕክምና ምሁራን ቁጠባዊ ዝኮነ በቢ ሙያና ተወዲብና ናይ ፍልጠትን ናይ ዓቕሚን ሓገዝ ንገብረሉ ኩነታት ከም እተሓለወ ኮይኑ ሰላም እንተሃልዩ ግን ብዝበለፀ ኣብ ከባቢና ዝግን ዝርከብ ማሕበረሰብ ይኹን መንግስትታት ሞብላይዝ ብምግባር ዝበፅሐ ኣትሮሲቲ ዝበፅሐ በደል ብምግላፅ መሊስካ ሕውየት ትግራይ ንክሳተፉ ዘኽእል ምንቅስቃስ ክንገብር ይግበአና ማለት እዩ ስለዚ ናይ ዲያስፖራ ትግራይ ኣብ መልስ ኣብ ህንፀት ትግራይ ዓብዪ ሚና ክህልዎ ይግባእ ዝግበሉ ኩነታት ከዓ ቅድም ከምዝበለ ከምዝገለፅክዎ እቲ ሰላም ተተረጋጊፁ ጥራሕ እዩ ክኸውን ዝኽእል እሞ ንሳ ትኩረት ሂብና ክንሰርሐ ኣላይና ንሕና እውን እንደገና መንግስትና እውን ኣብኣ ትኩረት ይግበር ብዝብል ክውስኸላ ደለየ ኣብ ናይ ዳግሚ ሕውየት ክረጋግፅ እንድሕር ኮይኑማ ኣብ ውሽጢ ናብ ደገን ዓቕሚ ዘለዎ ትግራዋይ ኣሎ እቲ ዓቕሚ ክበሃል ከሎ ብትሕዝቶ ኣይኮነን ብርእሲ እውን እዩ ፀላእትና ትሕዝቶ ጥፊኻ ርእሲ ንምጥፋእ እውን እዩ ነይሩ ሓይልታት ፅንተት ትግራዋይ ዓሊማሞ ዝኸርብ ኮይኑ ግን
نبرتنا قاتل خيلي جن رأسنا جن الله صباح تقرأي كنتا عن دليا تقرأي فتر الحيل لنا أو اشتنا بدقن جن محورا وفتحي دلي متأماني دلي مرحتي يا خمزي خوينهم تفلال يوم يا خمزي يا يقول الله أبناي سلطان شفت تأتيهم حوحات مرحت حوحات خمزي ولو جزيهم من محدار زي ولو زبل الرعاية سلاتنا بدم غيرهم يمتقام له يقاو حوو نزيت ارنف زبلة مرحتنا بحدة متيهم مقلتي كوول خلو مرال هزبنا ناي قلسة أنفتو بتحزو زلو كايدا بتصلو لزغل عدو زحوية له زلو هفتون زلو فلتوتون عبتقراي زو علالو أكايدا فتر ناخ آلن دهالو مرحتنا أبزي كروي زنقعي مخنياتو نناي تقراي داقم حويت تمتسند حركوينو بي إكونا مترحي إكونا بوليتيكالي محبراو بحلاوي يو مس إكونا متحاحزكا كي فتر زخيل أب تقراي داقم حويت زعبه يكون اللو جن إذن النبلن زلنا خلطة سلسة عينت حد حده ناي سلسة من معرات زي ترقاق تسألو بتي بسالاتي تمالي زي تفتف زنورة وزي زي أطول زنورة كايدا بناي بعلو أكالات بناي بعلو قبر تحمى بترقاقا من أقر زي كتسمع خلقها نتحسون تي تأمتون توتو بروغراما حراس سوكا يتعانى غفيو كل حد خونا يخيلن تسكيمو خير زخيل عقمز الله أكال الله قلت إفو تسفاز قرص الله هفتون خيوفي قلتون خيوفي وقت مالخ عا زي أزخونا تصبحون زي أختكوون تخيليا عبيك سلام الله عبيك قلت سنة الله نحنا خمي قيرنا عين هفتنا خنوفر نخيل نحنا خمي قيرنا عين عدنا أتينا زلو سأقمنا هزبنا خنكرف نخيل زبل أكال كل خيلي نزي أقن مرحتنا فلتكاوي قلتكاان ودباتن جزيهم حدارن اتزلو ناي قالو غالتا اتزلو ناي سألات سألمن متقانن حبيرون مقلس انتزهو اللومو حبيرون كعا ني عبيتن حويتن تقرأي انتزو سرحو كم بوليتيكا فالالايوم كم زلو خوينو قن حدنات ناي عدخ عبيتن ناي هزو خاد حننتن نخرقا قز قن نحنا خم دياسبورا كم اسجيتي ناي كل جزي انحطون إزيون ملسي إنه دليلنا كايدا إن نسبة يعني أجايشنا صفح زبالة مبره سلزها وكمنا مستزلنا جزء عزينا أنا مسكن كبرتي هبلنا يعني لنا نحن ون كبرتي هبلنا نبل يعني لنا كبرتي هبلنا دمصيانه سلامن رهوان عزونا نحن غرد ليتن كترن كلنا هنكالس لنا كبرتي هبلنا كبري حابلنا نخلقكم and last in peace for Tigray of Malla Alam كبرنا thank you إذا خبركم تمركتنا زي مدلاو بممرح والدمرة تجزاي بسم الله أبلات استوديو حابيرناكم تصنيحنا مسانا سلس أنا خوند ما عزينا أنا المسجن عبكالي جزير ما بخالي مدلاو كن راخبنا نحزقين بروس آنهيت